أبي أحمد يخبب اللي يزبح زخبب زلو إسياس أفريقيا تايتفلت أنا مخباب قداي نحر كوينو تشجر موصيو مسير تراخ يتراخب اللي زغيته كم تازي عزيز وازغر أنتم ما خلاكم متى زي زوارا درو يبلون تدي كوين بحرمات كحتى قامت مودة تخات تطفيها أسمر أنا بقلبت أتي أهزي نزاب بمعربوين أنا بقلبت زأتو زحبر دليو مزنا فوق طرح شمي يوردانوس منكستا ببحال تقمطت عد إنجليز كوينة أبزز متزلونا ميس أفريكا غريت بريتن 2024 تودداريت كوينة لخو إذا قداي سجار تحلفسي إيرتراوي تبان زي عسي انتهى مالتي أرجع خريب أما كريسة بردين حمدو كيسألوني نيرجع من السبيل قميتو بتعمل قميتو ويلي أنا زقلت تعدينا إساسا تغيرني نقل لسه زارون مالتي مترشاو زبطالو اسكا مقالي زمتالو اسكا يتنيوم درس بتعمي يا نهزبون كم تمسسال نهزب تግራውን ይቅርታ ይحتተሎ የትግራይ ህዝብ ክርስቲያን ይህንን መጸጸት ይህንን በጸጸት የተሞላ ልባዊ ይቅርታዬን ተቀብሎ ሰላም ጥዕና ሃበለይ ከመይ ኣለኹም ከመይ ተቀኒዩ ክቡራትን ፍትዋትን ተከታተልቲ ሽደን ሪአክት ስዋን እግዚአብሔር መስገን دحنا ديكم እንሆን ሎሙን ከም ትልሙድ በሐድሽ ቪዲዮ ቢልና ተራኺብና ዘለና تمسكت ክሳብ መወዳእታ መደብ ምሳና ጸኒሕኩም ርእቶ ነትቡና ሰባት በሙሉኹም ኣዚና ኢና ነመስግን ወይ ከዓ ኣዝየ ዘመስግን ይቀነለ ይክብለኩም ይዝደል ማለት እዩ سبسكرايب ጌርኩም ነዚ ቻናል እዚ ተሓዊስኩም ማለት እዩ አባላት ዝኾንኩም በሙሉኹም ቆም ተዓሚለ ስለ ዝኾንኩም ንዓኻትኩምውን ብጣዕሚ ዝለዓለ ምስጋና ይዘለኒ ከምቲ ንስኻትኩም ተመኽሩኒ ድማ ጽቡቕ ነገራት ሒዘልኩም ንኽመጽእ ካብ ሓቂ ዘይተፈለየ ሓቂ ዘለዎ ነገር ምስ ሓቂ መሰረት ዝገበረ ነገር ሒዘልኩም ንኽመጽእ ማለት እዩ ብዝኻልክዎ መጠን ኒውትራል ንምዃን ጻዕሪ ገብር ኣለኹም ሰብ ኒውትራል ይኸውን ዲ ካብ ባዕሉ ውሽጡ ንዓኻትኩም ክገድፉ እየ ግን ብዝተኻእለን መጠን ይፍትን ኣለኹ ማለት እዩ ሚዛናዊ ዝኾነ ስራሕቲ እንድሕርዳ ኣልዮም ዋላ ካብቲ ዛረበሉ ጉዳይ ተበጊሰ ማለት እዩ ርእቶታት ኣለውና ናብቶም ርእቶታት ክንከይድና ማለት እዩ ናይ ጆርጆ ቁኑዕ ኣለ ኢልን ማለት እዩ ሽደን you are smart ዘን ውፉይ and ሰልጠነ if I have to explain to you ውፉይ ሓላው ከብቲ and ሰልጠነ they are not president level you stop talking about President Isaias Afwerki ሽደን you are smart then ውፉይ and ሰልጠነ ዛን ውፉይ and ሰልጠነ ሓራይ እሺ ኦኬ أنا سيك أو قد سيل دي زلنا زولة تايدا أيو وعلحين اللي نقدمس نحرق قتل بيل نخبيل لني رمالتيو تغكل بتعامل إذا مسجن مالتيو نايم على الخارج يتويو كبرهم فتوون حوي أوكي قال نستيتي أمالتيو لميو 4 سنة عسر تغلت أشي كاب رياكشن واتس أي فيرتشو أوف تومو كاب رياكشن واتس أخا بزعب حسابات كا تتزارب صبق مخونة بزعب حسابات كمناي داني ود ممهر مصنعات وسيدكا تتوصلوا أزيو صبق مخونة يبل cheers بتعامل زقرم رئيتو بتعامي دس زبل كاب رئيتو كاب زبون السبات حدا مالتيو virtue of تمو مالتيو يغني اللي كبرون فتون حو ويكا حفتي ودي خاقن مقوال زي عمل لسالي خاب بزخونا قن تزوال كايا مدب كجمرية مالتيو حانتي كاب نايت مال زلقو كون فيديوتات حانتي لوناران سولاريان زبها لاكلت حساباوي حقرات ويكا أب حلنا استقصى imaginary countries بزعبا أتن زقربكو كمو زع مسألة نجاراتنا مغرب مالتيوم الدلوات كجبري كابزن بكون كمو صبغ زهنا مدب حيزة خمس مالتي ود مديس الرخ دعت سلام شدين كبر حو صبغ مدب لك أجوها قد صلوا برتع بوشتر خوني خم بزحتكم رئيتو نتصحف لي سبات مالتيو بتعامي دس زبلو جيب أويات كم نجار زلهم نجارات أب مسرح مدلاو قاله غيره ስለዘለኹ ማለት እዩ ብፍላይ ከምዚ ዓይነት ፕሮግራማት ክትጀምሩ ትደሊ ሰባት ማለት እዩ ፐር ሳብስክሪፕሽን ኢለ ከመይ ብለኩም እኔ ግን ነፃ ዕድል ከምዚ ከመይ ገርኩም ክትጀምሩ ከም ትኽእሉ ተዘራሪብኩም ኣብ ቴሌግራም ኣብ ዝተፈላለዩ ማሕበራዊ ሚድያታት በቃ ኣለኹ ማለት እዩ ብርጌድ ንሓመዱ ፍትሓዊ ሰላም ንዓኻ ክቡር ሓው ሽዱ ጽቡቕ መደብን ጽቡቕ ግብረ መልሲን ነቶም ነፍሰ ምትሓት ዘለዎም ብልቦና ተጋሩ ኣሕዋትየ ኣዝየ ዝምሰጥን ዝድነቕን ኣጆኹም በርትዑ يغني لي كبرن فتون حاو كبر متى نفسه يخبرك استبالة خمزيو بتعمل مسجن شدر reacts I always watch all your uploaded videos I like them you are great minded bro
بركت وداس مرا أزمارينا يا أخي يغني لي بتعم إذا مسجنك كبرون فتون حاو كتصلوا نسخاتكم كما خاتكم زي مسألة بوزيتيف إنرجي زلوا سب ندل لنا مالتي نعمل لهم عن فيديو بتمساسالي جود داي كن سجرينا عملنا لهم عن زلوا رئيتوتات بتعم هنست زبلوا رئيتوتات نهبلهم ويك كونستراكتيف ايدياس زلوهم فيديو تاتينا حجنا لكم مسئنا زلنا كابزي قصل بيلنا ناب نشنش مرعينا هنسجر مالتي بو نش ليس كتشميلنا تا يمثل نيرو مرعى نشنش رئينا اينا كنكيد انا جرمن واي زعرك يا اخي عسلي ببهل ولدخا عسلي طرحيلكا خمزي بقى مرعى مالتيو كمزي نيرو حريف بتعم دس زبل نغري نيرو انا شو قولعكو يعني رحجه بقربا اوان بقى سيدا تسدرلنا لا وا داويت دي انت دي زعركاني رس ولا خالي سبيو ذا صغرس ناي ديف مسيدا تونسليو عسلي بلا غرما زعدلا اب غزاهم وعيلا يلو بابا يوني بيدريو بابا يوني ممهر فيزيكس ينيري لهم حجها ممهر سنه هيوت بزعبه هيوت انتي تمثل قليل بزول ملكوعنا بابا يوني زخونه زنغرنا معدام قوم نغرن سلازلو نسحق بوبيلا نقرب اسكي اما جلسه برجين حمدو كيسالوني ايش انا سؤالي تسبحوكم عدلني نيرجع من السبيل ايش تبع الهجر يلا كعدينا اساسا يعني يودو ما يسويجو ناي اخواتو شو من تفاص عني كلو حجاتو لو بعد فريبوس بعد زمانكي كاسادو بعد قتلو مي بحال على الاساس ازي طب مستري نقولكم دلكم كيف نقول هجي اساس حسبالو درب سقعدموني ودي تقول هي المجلس ودي زاد ارون تفنو بعلنقو في حيرة نقول لهم أبعدها له قتيل خقات سلامي بحلال لا مش إيه خير نقول كالي أنت سمعي تقرأي حسبهم أي رمي نرتاح إسكا كابكرين نتحسين السودان كبوامي شعو عباي تقرأي سبهالة يعني ما كان بزح المزلو عندما تهيبني يري أخوون الصومال قبسي صومال جيبوتي نيشك أخو الرعاية أشي قدم كفارسي بحلالو نايشبيا أرمخ في الليل هاقر سكونا أم حارو بينهم تقرأ مسي إرتاح أنت هاقر سكونا إيران كتفئة يمن كتفئة يا بزح نعي يسسي ساعات دحن حجي مبزحات وسب نسخه انتي تفلط يلو سحاق غدا خلي خلي بزحات قمتات كم غداي بابا يوناس كساب حجي وحج ودو حج كوينات تايز بهال معبلات ناي تركي منقطقاط مريت درفو اغدفو يتدرفو قالوا كلهم تغيرني نقلل تزارون مالتي حجي بتعمي موست بروبابلي كونا زخلا نغراتين السحق انديو اندا سحق اندي قريبون جن اتقمت نابو زمسل اكايداتات الله بفلاي مس مطفا ايران تتحد زرارباتاتو بتعم زغرم نغرات مالتي تنبيو ويو اتا هاغرنت اورومون قميتو بتعم قميتو ويلي انا زغلص بوغني مالتي بناتي ازي سرع قمتات زبحال مشالو جن كم قمات نلعلس حد غزي خا خبرهك خدالو صبو قمتي كالي تقمتو لك ادي بابا يونس
اسكي منسي اذا لو زبل زينا كابي كم دوصن كامنتي حسابات كم تبغس زخون يكون زفلت ነገር የለን እስራኤል ኣብ ኤርትራ ሚሊታሪ ቤዝ ይብላ ብላን ጥራ ደይኮነውን ኤርትራን እስራኤል ዝኮነ ይሁን ናይ ዲፕሎማሲ ርክባት ውን ይብለንን ስለዝኮነ ይሁን ኣብ ዝሓለፈ ናይ ዩኤን ጀነራል አሰምብሊ ኣብ ዝነበሩ ድምጽ መሃብ ኤርትራ ኢንፋቨር ጋዛ ንኽትምለስ ናብ ንቡር ንኽምለሱ ሲቪሊያንስ ናብ ንቡር ንኽምለሱ ኢሎም ዘድመጹ ጥራ ደይኮነውን ሚኒስትር ናይ ሚኒስትር ዜና ናይ ኤርትራ አቶ የማነ ገብረ መስቀል ኣብ 2018 ወር ሓደ ኣብ ትዊተር ገጻቶም ፖስት ዝበልዎ እንተ ደኣ ኮይኑ ፌክ ኒውስ ምዃኑ ዝኮነ ይሁን ሚሊታሪ ቤዝ ወይ ኢንፋቨር ናይ ኢራን ይሁን ናይ እስራኤል ኣብ ኤርትራ ሚሊታሪ ቤዝ ዝበሃል ከም ዘየለን ገሊጹ ነይሩ ኮይኑ ግን ኣብዚ ግዜ እዚ ካብ ዝተፈላለዩ ናይ ዓረብ ጋዜጠኛታት ከምኡ ድማ ካብ ሶማሊላንደር ዝኾኑ ሰባት ኣዚ ጉጉይ ዝኾነ መንገድታት እስራኤል ኣብ ኤርትራ ሚሊታሪ ቤዝ ከም ዘለዋ ካብኡ ተበጊሱ ድማ ንየመን ይኹን ንኻልኦት ከባቢታት ይወግኡ ከም ዘለዉ ወይ ድማ ኩናት ይውልዑ ከም ዘለዉ ይነግሩሎም ስለዚ እስራኤል ኣብ ኤርትራ ዝኾነ ይኹን ወታደራዊ ማዓስከር የብሎምን ኣብዛ ሰዓት እዚኣ ከምኡ ዝብል ሓሳባት ዘለዎም ሰባት እንተዳለዉ ኮይኖም ብከምዚ መንገዲ እውን ከተረድኦም ትኽእሉ ኢኹም ሰላም حره صباح حسابي ስለዚህ እቲ መንእሰይ እዚ ማለት እዩ ዝገብሮ ዘሎ አካይዳ ወይ ካ ዘይተበረኩም ኮውን ይኽእል ንስ ግን ዓዲ ይድሕና ኣሎ ምክንያቱ ከም ጣዕንቶ እንዳተዛረብኮ ጽናሕኩ ብዙሓት ብዘይተፈለጠ መልክዑ ጸልዮምኻ ወይ ካ ጸላእ ገይሮምኻ ካብ ጽንሑ ንሱ ዘየለ ነገር የለም ብምባል ዓዱ ካብ ጥፍኣት ካብ ኣብ ልዕሊ ኣኽንጻላሉ ዝኽእል ብዙሓት ሓደጋታት ናይ ሓሶት ከድሕና ገለ ይፍትናሎ ማለት እዩ ለባም ጎበዝ በርትዕ ኣብዚ ማሕበራዊ ሚድያ ዝኾነ ነገር ኮንተንት ካብ ዘቕርቡ ሰባት ደስ ካብ ዝብሉ ንሰብ ሓደ ንስዩ ማለት እዩ ዋል ኤርትራ በል ክሳብ ትሓልፍ እዛ ጉዳይ እስኪ እሺ ሽመይ ዮርዳኖስ መንግስታዊ ይበሃል ተቐማጢት ዓዲ እንግሊዝ ኮይነ ኣብዚ ዝመጽእ ዘሎ ናይ ሚስ ኣፍሪካ ግሬት ብሪተን 2024 ተወዳዳሪት ኮይነ ኣለኹ ንሃገረይን ንባህለይን ወኪላ እውን ንሳተፍ ኣለኹ ስለዚ ድማ ሓገዝኩም ናትኩም ሪኹም እዚ ጽሑፍ ሪኹም إذا قداي سجارة حلفسي إيرتراوي تبان زي أسي أنت مالتي أرجع خريهم زي أنت مالتي عم بوا كلا قبل الله تسب تبها ما أتان كجلجلهم مالهم مسرعة تابزي أنت مالتي نقول لنا اللي جورة أنت مالتي إذا قداي سجارة حلف قال إيرترابل دكتورينيا لهم ندا تفعل كذا قبل نجر we have to take it serious لازم كلهم نحاجر حتنا دمصخ مهوات اللينك صدركم الله ابزا لينك دحراون ريكورد مسكونه تسمعوا ابزي تحت غرفلكم ايه نهاجر حتنا زارغا بزلعله تمرح زلا بنتا مقالا انت كينياويت قلال سب سلازي كنت معك تحجزوا عليكم نهاجر معناته نهاجر تحجزوا عليكم كلكم ابزا لا يدلكم فوت غوريكم 24 ساعات ما ينصا دمصي عليكم حزي تناي سبيشال انفوي فولي لو ناي امريكا باي ديفولت ناي تخبابي بريزيدنت تزازي هو زغيد مايك هامر اما خير قال يكونن كومزي خاتغبري لي زغيد مسي ارترا خي ترخبي لي زغيد كم تازي عزيز واز خدن انتم خلاي كوميتي تزازي هو مكيد بزي مزي سريعوم حكاي بايلاترال زي كونس زي اغور زي ايت غور يلوم يخيد ابي احمد يخبب لي يزبحل زخبب زلو اسياس افريقي هاد خفلت زلو معناتيو ابي احمد يكون زخبب زلو ريالتهم يكون تو زرق زلو شو كوميز مثل شو دراما مالتي حزي بزيو قمتأتينا مزي سياس كتمكر كاللخا كل قزي كويناتي سلا كوينات حاسيو كاللخا مالتي سلا تفاتي بزيك كوينات كالي حاسي زي خلع كالي سلازي تو تنقاضو اللي حدزيو ناي سودان ጉዳይ ኢሳያስ ይንጸለለ ዘልኩ ናው ሶማሊያ ሰራዊት ቀጡ ሐሳብ ነይሩ ወይ ናይ ኢሳያስ ዘይኮነስ ናይ ግብጽ ካቲ አገር አሜሪካ ናው ሶማሊያ ማለት እዩ አስመራ ናብ ቀለበት አቲ ህዚ ንዛ ብምዕራባውያን ናብ ቀለበት ዝኣተወት ዝሓብር ደልዩ ሞት ዝናፍቆ ጥራሕ እዚ ማለት ግን ጎሩ ዝወልዎ ሐሳብ ዝገበረ ተወሰነ ዕድመ ይወን ማለት አይኮነን بسوقن هز انقيقوم يوم كم نايكرم حزب سانكشن بخالي مالي بقلت كو مزارو زلو لبصو وقدوس ابونا ماتياس እሺ ጽቡቕ ሓሳብዩ እቲ መወዳእታ ዝተወግዐ ዕላል ናይዚ መንእሰይ ሓውና ሓቅ ዲኸውን ሓሶት ዲ ከም ዘለዎ ኮይኑ ምፍራራሕ ዝመስል ነገር እውን ኣለዎ እዩ ምዚኦም ንሕርዳእ ተዓሪቕኩም ወይ ከዓ ምስ ኢሳያስ ተዓረቀ ናብ ሞት ዘምርሕ እዩ ማለት እዩ ስለዚ ከይትሞቱስ ዕርቀይ ትግበሩ ዝብል ካይዳ እዩ ማለት እዩ ወል ክሳብ ሕጂ ንዋዕሉ ዘይተረድኦ ነገር ዘሎ ዝመስለኒ መብዛሕትኦም ፖለቲከኛታት ዘይተረድኦም ዝመስለኒ ክሳብ ሕጂ
ሃልዋት ናይ መንግስቲ ኤርትራን ናይ ኤርትራውያንን መብዛሕትኡስ በቮለንታ ማለት እሺ ኩኑ እንኩም እንዳኾንኩም እንዳተባሃሉ ዝተዋሃቡ መስሎም ንምንታይ ዕላማ ከም ዝተፈጠረ ሰብ መጀመርታ ፈጣሪ እንዲዝፈልጦ ነይሩ ድሓርግን ተንዳሓየለ ሃገራት ስለ እንዳ ፈለጣ ስለ ዝኸዳ ንሰን ስለ ዝኾና ዝቋፀራና ሕጂ ንሰን ዝፈልጣልና ማለት እዩ ትክክል እዩ ትንሱ ዝብሎ ዘሎ ቦታ ዓይን ንሱ ማለት እዩ ግን ጉዳይ ኤርትራ ንምንታይ ክሳብ ሕጂ ከምዚ ኒውትራል ኮይኑ አይ ኹይናት አይ ሰላም ገለ እንዳተባሃለ ሲሉ በማዕቀብዶ በገለዶ ገለገለ ብሕውሷስ ከም ዝጸንሐ ፍሉጥ እዩ እቲ ባሕሪ ካብ ቀደሙ ካብ ነዊሕ ጀሚሩ ማለት እዩ ክስራሓሉ አይደልዩን መንም ዘይደልዩ መብዛሕቶም አካላት አይደልዩን በወገን ቶም ጻዕዶ አይደልዩም በወገን ንሕናውን አይንደልን በወገን ኤርትራውያን ካብ ዘይምፍላጦም ዝተበገሰ ካልኦት ሰባት ክጥቀሙሉ አይደልዩን ሶ ኣብkom ዚ ዝበለ ዳይለማ ውሽጥ ንዝኣተወ ሕብረተሰብሲ ከምዚ ዓይነት ነንጓዓላ ተባልዕ ዝውዕል ሕብረተሰብ ጭንቃ ይመጽን እዩ ሽግራ ይመጽን እዩ ከምዚ ዓይነት ናይ ከባቢ መንገድታት ይመጽን ይልካ ስለዚ መሪጽካ ማለት ዓለም ናውዚኣት ፌቨር ትገብር ዘላሞ ሙሶሚና ክንዕረቕ ምንታን ከይተዋዕና አሜሪካ እንዳበልካ ገለ ዝግበር ዕርቅን ናይ ፍርሕ ምትሕዋስን ጉዳይና ይኮነን ስለዚ ዓለማት ከከመካየደን ማለት እዩ ናብ ዝተፈላለዩ አንፈታት ፖለቲክስ ቀየራ ይኸላየን እቲ ዕርቂ ብመንጽር على أمريكا زلليو نحرد أخوينو تخكلي تنسو زلو زلو كده أنا أمانة سلزي فريح ناس أين التعرق يزبل زلو مالتين تايدا جزءات كوينا برايو كوينا زل ألم نكسب مودة عمدات الأخنا نتفاون زبل ملقت سلزلو مالتي بوزحزي أوات أيكونا يمانة أقام نحرد أمر أجميركا نيوترال زبهال بوتا يلن أفت نيوترال زبهال بوتا نحرد أزيل لخوينكا مسنيو ما أخل ترخب كاسليت حبيركا توقت سلزغونا حبيرك وقت إلكاون تفرح لها حبير كان خيتو كتبل كاتحت قبر لها مالتيو زي اللي كعرقتات وانت فتصم لها صوب كما خل عدد تحت نغرتا يزل خوينو منم نحنا حجي مسماري يمكن عرق لنا نابزبل مرجع خنات يبلان مس كلهم يو تسلاماو منقد نسيو نقول نيوترال غيركا نقول تعريكا جن ابعلها متأممان بعلخان اب حيل حزب خان متأممان درق ديا تግራይ بحر دي زي بلا منقد دي زي بلا قال اب سرحان اب محبرسبان متأممان اب ጭخارو اب عرفي تأمامينكا سرح مجمر تزي كوين جن بيمان أجام كتب النسخة مالتيو كم أمود أتا تعي زي صعبة ويكات اسم زيبول صعبة عند تحقون كمالتيو نحرد اسم زيبل كخوينو تكعون بر لوت أي تمثل سلذي حيلنا نحنا أما أخلنا خوينو رديتنا سلام جن مش كله إن أخلنا كان أمن زلنا يزبل نسحج بخالي بهالات أيبزلو أبي يكون أزغب بزلو نعو سمعو يزبزل مالت نعو نسيز حشنا يزبزل خدانا أمنا مالتي أنا خازو زلخو كلتي من مخبو زلو تايتفلت أنا مخباب قداي نحر كوينو تشجر موتيو عنتو تنتينو مالو تم قالو تنزتن تنزلو نابي تتفاتات نابي خير كم زلو مسمنا السلالفاتات نابي يبل كم زلو نسخاسي كم تملت حيز وزن بر استراتيجي نيوترال بزخونه منقدي كاب كلن هاجرات تمصواتا انت يكونك عرسخا سريحه نختبلع بناتك حيل نختتامامن صعري ناي حزبخا تامامين كان نختنبر نحر دا خوينكا بزتخالك متن ناي سلام عدلات بممراص سلاماو دي ركبات بمغبار حزبخان حيل خان مستافيو زي زورادرو يبلون تدي كوين بحرمات كتقامت موداتك تطفيها ماخل عد ماتك سعر له دس يبلكايو ناي استفرالي معبالتات ماخل عد كتقامت ان حزبخا اب حدغا غيركا اخا تخير مالتي ስለዚህ ቀድም ሕጂ ዘገጠመና ነገር ንሱ ስለዝኾነ አባ ህፃን ይቅርታ ጠይቆም አለው ይዝብ ዘሎ ንህዝብ ትግራይ ይቅርታ ሓቲቶም እስኪ ንስማዕ እዮም ቀዳማዊ ፓትርያርክ ርዕሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወእጨጌ ዘመንበረ ተክለ ሃይማኖት የቀረበ የልባዊ ይቅርታ ጥያቄ እርስ በራሳችሁ ቸሮችና ሩህሩሆች ሁኑ እግዚአብሔር ደግሞ በክርስቶስ ይቅር እንዳላችሁ ይቅርም ተባባሉ ኤፌሶን 4 ቁጥር 32 ብፁዕ ወቅዱስ አቡነ ማትያስ ቀዳማዊ ፓትርያርክ ርዕሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወእጨጌ ዘመንበረ ተክለ ሃይማኖት እጅግ ከሚቀርቧቸውና በየዕለቱ ከሚታዘዟቸው የመንፈስ ቅዱስ ልጆቻቸው መካከል አንዱ መሆኔ የሚታወቅ ነው። የቅዱስነታቸው አባታዊ እንዲከበር የልጅነት ግዴታዬን ስወጣም ነበር። ሆኖም ግን በወቅታዊ ስሜት በተሳሳተ መረጃ ተገፋፍቼ በብዙሃን መገናኛ በመቅረብ ለቅዱስነታቸው ክብር በማይመጥንና በቁመና በማይመጥን መልክ ማስተላለፌ ይታወሳል።
እንደ አንድ መለኮስ የይቅርታ ቤት በሆነችው በቤተ ክርስቲያን ውስጥ እንደሚገባ እንደ ቅን አገልጋይ የወቅቱ ድርጊቴ መለስ ብዬ ሳጤነው ንግግሬ ተገቢ አለመሆኑን ተገንዝቤያለሁ። ለመንፈሳዊ መሪዎችም በተለይም የቤተ ክርስቲያናችን ርዕሰ አበው ለሆኑት ለቅዱስነታቸው ዘወትር ሊደረግ የሚገባውን ክብር የነሳና ትህትና የጎደለው ሆኖ አግኝቼዋለሁ። የተጠቀምኳቸውም ቃላቶች የተሳሳቱ ነበሩ። በዚህም በእውነት አዝኛለሁ። የጠቀስኳቸውም ቃሎች በቅዱስነታቸው በቤተ ክርስቲያን በምእመናን ላይም ባስከተሉ ሐዘን ከልቤ ተጸጽቻለሁ። ቅዱስ መጽሐፍ እርስ በራሳችሁ ቸር ሁኑ፣ ሩሮችም ሁኑ፣ እግዚአብሔር ደግሞ በክርስቶስ ይቅር እንዳላችሁ ይቅርም ተባባሉ እንዲል የትግራይ ሕዝብ ከልብ ይቅርታ ጠይቃለሁ። ቅዱስ ፓትርያርኩም ሆኖ የትግራይ ሕዝብ ክርስቲያን ይህንን በጸጸት የተሞላ ልባዊ ይቅርታዬን ተቀብሎ እንደከዚህ በፊት ሁሉ በልጅነት መንፈስ እንደሚመለከቱኝ እተማመናለሁ። ለመናገር ጳጳሳትም ሁሉ መዝመት አለባቸው። ጽቡቅ እዩ ብጣዕሚ ማለት ይቅርታ ሓቲቱት ሰባይ ብጣዕሚ ብዙሕ ግፍዕታት እዩ ተዛሪቡ ነይሩ ተዘረበ ኣብዚ 3 ዓመት ውሽጢ እዚ ብዛዕባ ህዝቢ ትግራይ ብዛዕባ መራሕቲ ሃይማኖት ዝተባሃለ በቃ ብጣዕሚ ይድንፅወካ እዩ ከም ሰብ ንባዕሉ ታእዩ ኮይኑ ትሰብ ኢልካ ንስኻ ንባዕልካ ሃይማኖትካ ክትክሕድ ሃይማኖትካ ክትገድፍ ዝገብር ዓድኻ ዝሕድግ ዘጓይ ብጠቕላሉ ማለት እዩ ዘጻልእ እምበር ዘፋቕራ ኣይነበረን። እዚ ሰብኣይ እዚ ግን ሓደ ዓብዪ ኢኒሺዬሽን ወሲዱ ኣሎ ማለት እዩ። ኣባ ህፃን ብጣዕሚ ዝገርም ከይዲ ጀሚሩ ኣሎ። ብዙሓት ዓበይቲ ኣለዉ ልዕሊኡ ሊቃነ ጳጳሳት ዝበሃሉ ማለት እዩ ዓበይቲ ከበድቲ ዘረባታት ዝተዛረቡ ንኣብነት ከም በዓል ኣቡነ ጴጥሮስ ዝኣመሰሉ ከም በዓል ኣቡነ አብርሃም እዚኣቶም ብዙሓት ዓበይቲ ኣብ ስልጣን ዝርከቡ ንባዕለብቲ ናይ ሲኖዶስ ደረጃታት ዝርከቡ እዚ መነኩሴ እዚ ድማ ብታራ መነኩሴ ኮይኑ ማለት እዩ ንዝገበሮ ስሕተት ኦፊሻል ወድዓዊ ማለት እዩ ነቶም ሰብኣይ ሓደ ቶም ሰብኣይ ትሕትንኦም ብጣዕሚ ዝስዕረካ እዩ ማለት እዩ ስዕረካ ዝማርኸካ እዩ ምክንያቱ ካብዚ እንድሓር ደኣ ወይ ብህይወት እንተምሊጦም ወይ ከዓ ዝኾነ ነገር እንድሕር ኮይኖም ሲ ምናልባት ተቀይሞም እንተሞይቶም ሰብኣይ እዚ ብጣዕሚ ዓብዪ በደል ከም ዝስምዖን ፀፀት ከም ዝስምዖን እንዳሓሰበ ካብ ዝነብር እቲ ካብ ሕልን ዝሰፈረ ሰይጣን ማለት እዩ ኣውርድ ኣቢሉ ይቅርታ ክጥይቕ ነቲ ዝበፅሓኒ ዝበልክዎ ዘረባታት ብምሉእ ንግዚኡ ብስምዒት ኮይነ እየ ተዛሪበ ይገርም እዩ ማለት እዩ። ከምዚ ዓይነት ይቅርታ ካብ መራሕቲ ሃይማኖት ጥራሕ ኣይኮነን ኣለው መዓት ፖለቲከኛታት ከምዚ እንተዝብሉስ በቃ ሰብ ዝገድፈሎ ማለት እዩ። እዛ ከምዚ ኢለ ተዛረብኳ ቃልስ ብስምዒት ኮይናት እኒኣ ብጣዕሚ ስለ ዝተሰምዐት እኒኣ እምበር ነውሪ እያ ነይራ ኢሎም ክዛረቡ ዝግብኦም ብዙሓት ሰባት ኣለው። ሰብኣይ እዚ ዓብዪ እዩ ናይ ዕብየት መርኣያኻ ይቅርታ ምግባር እዩ ማለት እዩ። ይቅርታ ምግባር ናይ ሃይማኖት መሰረት ናይ ጎይታና መድሓኒና ኢየሱስ ክርስቶስ ከዓ ናቱ ቀዳማይ ትእዛዝ እዩ ማለት እዩ። ፀሓይ እንተይዓረበ ጽልኡኹም መቁሩሩ እዩ በቃ ስለዚ ክሳብ ዝመሸ ኣይትጸበየን ማለት እዩ። ጎበዝ ብጣዕሚ ንህዝቢ እውን ከምኡ ተመሳሳሊ ንህዝቢ ትግራይ እውን ይቅርታ ይሓትት ኣሎ ንህዝቢ ትግራይ እውን ከም ዘለዎ ማለት እዩ ሹም ፀዊዕ እዩ ምእመን የበለን ማለት እዩ ንኣመንቲ ንበይኖም ንህዝቢ እውን ከም ዘለዎ ማለት እዩ ሲገደሉ እንደዚህ እያሉ ነበር ከምዚ ነርት ዘረባ ስምዕዎም ሲዘምቱ ግን በቃ ይሄን ወያኔ መቀበር አለበት። መንግስት ሶስተኛውን ዙር ወደ መቀሌ ያውጃል ተብሎ ይጠበቃል። ለሶስተኛው ዙር ወደ መቀሌ ይዘምታሉ። አሁን ድጋሚ ጥሪውን ተከትለው የኢትዮጵያ ሰላም፣ የኢትዮጵያ አንድነት፣ የኢትዮጵያ ህዝብ በሰላም ተረጋግቶ እስከሚሄድ ድረስ በጸሎቴም በሁሉም በጉልበቴም እስከ መጨረሻው ዘምታለሁ። እስከ መቀሌ ይዘምታሉ እስከ የትኛውም ድረስ። ስለዚህ ክሳብ መቀለ ዲኹም ኢሉ ክሳብ ዝኾነ ይኹም ቦታ ክዘምት እዩ ከይዴ እንዳበለ ይጸንሕ ነይሩ ማለት እዩ። ትሪኦም ኣለኹም ዘኦም ክልቲኦም ፈለስቲኦም ነይሮም ሓደ ፈላሲ ዝኾነ ይኹን ቃል እንተብለ ይሰማዕና እዚ ግን ኣውሪድዎ ኣሎ ማለት እዩ። ታ ቅድም ሕጂ ክሳብ ሕጂ ተጸሊኣትሉ ክሳብ ሕጂ ከም ነውሩ ተቆፂሩሉ ሓደ መራሒ ሃይማኖት ዝኣክል ንምንታይ ከምዚ ይብል ተባህለ ብምንታይ ምክንያት ይኹን ብክሲ ይኹን ብዕርቂ ይኹን ብሽምግልና ይኹን ሰብ ይቅርታ ተገይሩ እቲ ናይ ሓጢኣት መንገዲ ፍሒቆ ኣሎ ስጋዊ መቕፃዕት እንተለዎ እዩ ዝስዕቦ ማለት እዩ። ክሳብዚ ግን ወዲኡ የለ ሰብኣይ ዝከኣሎ ገይሩ ኣሎ ማለት እዩ። መብዛሕትኦም ሰባት እውን ወይ ከዓ መብዛሕትና ሰባት ካባይ ጀሚሩ ማለት እዩ ከምዚ ዝተዛረቡ ናይ ሓይሊ ቃላት እንድሕር ዳሊ ኮይኑ ብፍላይ ኣብ ልዕሊ ህዝቢ ከምዚ ዓይነት ሕማቕን ውርደትን ገለ ተዛሪብኩም ዘለኹም ሰባት ህዝቢ ዘዋረድኩም መሲሉኩም ሲ ንባዕልኻትኩም ኣፍያን ትኽፈት ልቢ ዕቀን ዝበሃል ኣብ ልብኹም ዘሎ ጽላኣት ጉርሒ
ሕማቕ ነገር ዝወፀኩም ሰባት ብምሉኹም ከምዚ ዓይነት ይቅርታ ተታሕቱ ናብ ዘይኮነ ሓዊሕስኩም እናትኸዱ ዘለኹም ሰባት እውን ብምሉኹም ካብ ዓብይ ጀሚሩ ክሳብ ንእሽተይ ኣነ እኮ ንሕና በዲልና ንህዝቢ ክብደል የብሉን ዝብል ኣቋም እንተዘለወኩም ወይ ከዓ ቅዋም እንተዘለወኩም ንኹላህና ማዕረፍና ነርና ዝብል እዩ ናይ ሎማዓንቲ ቪድዮ በዚ ወዲአዮ ዛዚመ ኣለኹ ሰናይ ቅነ ክኾነልኩም እየ ዝምነ ፅቡቕ የስምዐና ክብለኩም ይደሊ ልዋም ግዜ ይኹነልካትኩም ደሓና ቀኒዮታ ቻው